ሱፐር ሰርች ክንብል ከለና ኣብ ብሎክቼን ተመርኪሱ ዝተሰርሐ ክራውድ ፋንዲንግ ፕሮግራም እዩ። እዚ ከዓ ማለተይ ኣብ ብሎክቼን ስጋዕ ዝተሰርሐ ብዝኾነ ኣካል ክስረቕን ክሕደግን ክቕሸሽን ይኹን ወላ ክቋረፅ ኣይክእልን እዩ። እቲ ትጥቀመሉ ንሱ ኣከፋፍላ ከዓ ስማርት ኮንትራክት ይበሃል። ስማርት ኮንትራክት ተራ ኮንትራክት ኩሉ ግና እንታይ ሳልሳይ ኣካል ዘይብሉ ወይ እቲ ማእከላይ ኣካል ዘይብሉ ሸቃጣ ይኹን ደላላ ይኹን ኣብ ማእከል ኮይኑ ዘሳነድ ዘካይዶ እቲ ስራሕ ዘይብሉ ማለት እዩ። ስለዚ ብሎክቼን ሰሚዕና ኣለና፣ ስማርት ኮንትራክት ሰሚዕና ኣለና። እቲ ንኽፈለሉ ኣከፋፍላ እንታይ ክኸውን? ብክሪፕቶ ካረንሲ። እሺ፣ ኣብ ሱፐር ሰርች ንጥቀመሉ ክሪፕቶ ካረንሲ ኸ እንታይ እዩ? TRX ይበሃል። ኣብ ትሮን ናይ ትሮን ክሪፕቶ ካረንሲ እዩ። TRX ተባሂሉ ይፅዋዕ። ስለዚ ኣብ ሱፐር ሰርች ካብ ሓደ ተሳታፋይ ናብቲ ካልኣይ ተሳታፋይ ብዘይ ናይ ማእከላይ ኣካል እቲ ክፍሊት 100 ካብ 100 ብዘይ ወላ ሓደ ተቆራጭ ዘይብሉ ናብቲ ካልኣይ ሰብ ይሰጋገር። 100% ዲሰንትራላይዝድ እዩ። ኣብ ሱፐር ሰርች ሕጂ ክልተ ዓይነት ፓኬጅስ ኣለውና። S3 ፓኬጅ ኤንድ S4 ፓኬጅ። እቲ S3 ፓኬጅ ዝበሃል በቲ ናይ ሪፈራል በቶም ብመንገዲ ዝኣትዉ ውልቀ ሰብ ብኡ ይሰርሕ። ከመይ ማለት እዩ? ብዙሓት ሰባት ብመንገድኻ እንድሕር ተመዝጊቦም ብዙሕ መኽሰብ ከዓ እህልወካ። ኣብ S4 እንድሕር መፂእና ግን ከምዚ ኣይኮነን። ንሓደ ሰብ ሰብ ዘይፈልጥ መን ኣብ ታሕቲ ክምዝገብ እዩ ዝብል እንድሕር ኮይኑ S4 ከዓ ተዋፅኦ ንዕኡ። ንምንታይ? ንስኻ ሓንሳብ ምስ ተመዝገብካ እቲ ሲስተም ራንደምሊ ሰብ ኣብ ትሕቲኻ ኮፍ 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 የብለልካ እሞ ካብኡ ከዓ ንስኻ ትኸስብ። ብኸምዚ ምኽንያት ከዓ ሱፐር ሰርች ኣዝዩ ብሉፅ ፕሮግራም ገይርዎ ይርከብ። ሕጂ ኣብ S3 ሰለስተ ጫሌዳ ኣለዎ፣ ሰለስተ ስሎትስ ኣለዎ S3። እቶም ክልተ ቀዳሞት ስሎትስ ኣብኡ ዝኣተዉ ሰባት እቲ ክፍሊት ዳይሬክት ናባኻ ይኣቱ፣ ናባኻ ናብቲ ናትካ ዎለት ማለት እዩ። ዳይሬክት ትኣቱ። ናይቲ ሳልሳይ ጫሌዳ ግን ናብቲ ንዓኻ ዘመዝገበካ ወይ ብናቱ መንገዲ ዝተመዝገብካ ኣብ ልዕሊኻ ዘሎ ሰብ ናብኡ ይኣቱ እሞ ንዓኻ እታ ሌቨል ከም ብሓድሽ ትኽፈተልካ። እዚ ኸዓ እንታይ ዝገብረልካ ዘሎ? መሊስካ ከም ትኸስብ ካብታ ሌቨል ይኸውን። እዚ ማለት ክልተ ወይ ሰለስተ ሰብ ጥራይ ኣይኮን ዘድልየኻ። ብኦም ክሰርሕ ትኽእል ኢኻ። ተወሳኺ ሽዱሽተ ሰብ ድዮም፣ 10 ሰብ ድዮም፣ 1000 ሰብ ድዮም ኣብ ትሕቲኻ ምዝገቡ እንድሕር ኮይኖም እቲ መኽሰብ ዳይሬክት ናባኻ እዩ ዝመፅእ፣ ናብ ዝኸዶ የብሉን። ኣብ S4 እንድሕር ርኢና ግን ሽዱሽተ ጫሌዳ ወይ ሽዱሽተ ስሎትስ ኣለዉ። ክልተ ቅድም ኣብዘን ክልተ ከዓ ኣብ ትሕቲአን ከዓ ክክልተ። እዘን ክልተ ቀዳሞት ንሰን ዳይሬክት ናብ መን እየን ዝኸዳ? ናብቲ ልዕሊኻ ዘለዉ። ልዕሊኻ ዘለዉ ክብለካ ከለኹ ናይ ግድን ኣይኮነን እቲ ልዕሊኻ ንዓኻ ዘመዝገበካ ሰብ። ኣብ ልዕሊኻ ዘለዉ ኣብቲ መጀመርታ ዘለዉ ሰባት ክኾኑ ይኽእሉ እዮም። እቶም ቀዳሞት ዝተመዝገቡ ሰባት ክኾኑ ይኽእሉ እዮም። እታ ሳልሰይትን ራብዐይትን ሓምሸይትን ከዓ ዳይሬክት ናብቲ ናትካ ዎለት ይኣቱ። ናይቲ ሻሻይ ከዓ ናብቲ ልዕሊኻ ዘሎ ንዓኻ ዘመዝገበካ ናብኡ እሞ ትኸይድ፣ እንደገና ንዓኻ ትኽፈተልካ ማለት እዩ። ከምዚ ስለ ዝኾነ እቲ መኽሰብካ ቀጻሊ እዩ። ንምንታይ? ወላ ንስኻ ሰብ ኣይፈልጥን እየ፣ ኣብ ትሕተይ ክምዝገብ ሰብ ኣይክእልን እየ እንተ ኢልካ ብS4 ራንደምሊ ዝመፁኻ ሰብ ኣለዉ። ንሱ ኸዓ እንታይ ይበሃል? ስፕሊት ኦቨር ኤንድ ኦቨርፍሎው። ስፕሊት ኦቨር ክንብል ከለና እቲ ሲስተም ዘምፅኦ እንድዩ። ካበይ ዘምፀልካ? ካብ ብጎንኻ ዝተመዝገቡ ሰባት፣ ብልዕሊኻ፣ ብትሕቲኻ ዝተመዝገቡ ሰባት፣ ካብኦም ራንደምሊ እቲ ሲስተም ባዕሉ ኣብቲ ናትካ ስሎት ኮፍ የብሎም እሞ እቲ ዝኸፍልዎ ክፍሊት ናበይ ይመፅእ? ናባኻ ይኣቱ። ኦቨርፍሎው ክንብል ከለና ኸዓ እቶም ቀዳሞት ቲም ናትካ ማለት እቶም ኣብቲ መጀመርታ ዘለዉ በቲ ዝገበርዎ ስራሕ እቶም ናቶም ኣብ ትሕቲኦም ዝምዝገቡ ራንደምሊ ሲስተም ፋሕ የብሎም እሞ ናብ ትሕቲኻ መፁ። ካብኡ ኸዓ ንስኻ ትኸስብ። ስቡር ሴች ብወርሒ 7 ዕለት 30 2020 ክሬት ኮይኑ ወይ ተጀሚራ እታ ፕሮግራም። ኣብዚ ሰዓት እዚ ኣስታት 50,000 ዝኾኑ ተሳተፍቲ ኣለዉ። ኣብ ውሽጢ 3 ወርሒ ዝኾን ዘሎ እዚ ማዕረ ክንዲ ምንታይ ሰብ ካብኣ ይኸስብ ስለ ዘሎ እዩ ከርእየካ ዝኽእል እዚ። ሓቂ ድያ ሓሶት ክንፈልጥ እንድሕር ኮይንና ኸዓ እቲ ናታ ኮድ፣ እቲ ናይ ስቡር ሴች ኮድ ኣብ ትሮን ብሎክቼን ብምእታው ኣብኡ ክንረኽቦ ንኽእል ኢና። ኣብኡ ኸዓ ቬሪፋይድ ይብለና። ሙሉእ ብሙሉእ ቬሪፋይድ ኮይና ኣላ፣ ሓቀኛ ምዃና እዩ ዝነግረካ። ዝኾነ ኣብ ብሎክቼን ዝሰፍር ከዓ ክቕሸሽ ይኹን ክቕየር ብዝኾነ ሰብ ኣይክእልን እዩ። ስለዚ ከይከስር ወይ ከይጠፍአኒ ትብሎ ነገር የብልካን። ልክዕ ከምቶም ካልኦት ትካላት ናይ ክራውድ ፋንዲንግ ሰምዖም ብዙሓት እዮም ዘለዉ። ብዙሓት ከዓ ሰሚዕኩም ኣለኹም ርግፀኛ እየ። ኣብኦም ብምምሕዳር እዮም ዝኸዱ። ከመይ ማለት እዩ? ኣብ መንጎ ኮይኑ ዘመሓድር ኣሎ። እንተ ደለየ ሓንቲ መዓልቲ ገንዘብካ ኩሉ ክሰርቀካ ወይ ክወስደልካ ክእል እዩ። ክንደይ ትካላት ካብኡ ከምኡ ዝተዓፀዋ ኣለዋ። ኣብ ብሎክቼን እንድሕር መፂኻ ግን እታ ፕሮግራም ተዳልዋ ኢኻ እምበረይ ብድሕሪኡ ኣብ ብሎክቼን ምስ ኣስፈርካያ ኣይትንክፋን ኢኻ። ወላ ዋና ንስኻ ኹን ኣይትንክፋን ኢኻ። ባዕሉ እዩ ሲስተም ራን ዝገብር። ንስኻ ከም ተሳታፋይ ኮይንካ ኢኻ ኣብኣ ትኣቱ። ከም ተሳታፋይ ኮይንካ ከዓ ክትከስብ ትኽእል ኢኻ እምበር ንዓኣ ስቶፕ ክትገብራ ዲኻ ገለ ክትገብራ ዲኻ ኣይትኽእልን ኢኻ። ዋና የብላን ኣብ ብሎክቼን እንድሕር ኣትያ። ብኸምዚ መልክዕ ከዓ ንኸምዚ ዓይነት ፕሮግራም ኣዝዩ ፅቡቅ ገብሮ፣ ብዙሕ ሰብ ከዓ ፎሎው ገብሮ። እቲ ዘሐጉሰካ ነገር ከዓ ንኽትምዝገብ ከዓ ኣዝዩ ሕሱር እዩ ዘድልየካ። 20 ዶላር ዘይኣክል እዩ ዘድልየካ። 15 ዶላር ድዩ 16 ዶላር እዩ ዘድልየካ። ብብር ስጋዕ 500 ብር ማለት እዩ ዝኸውን ዘሎ። ከምዚ ስለ ዝኾነ ኣብ ድላይካ ሰዓት ክትምዝገብ ትኽእል። ብዘይ ክሳራ ከዓ ትኸስብ ጥራይ። እሺ ሓራይ፣ ከምዚ እንድሕር ኮይኑ ነገር ከመይ ጌርና ኢና እቲ ትሮን ዝኸሰብናዮ ናብ ገንዘብ ንቕይሮ ትብል እንድሕር ኮይንካ ሰለስተ ኣገባብ ኣለካ። ሓደ፣ ኣብ ደገ እንድሕር ኣለኻ ፀገም ዝበሃል የብልካን። ኦንላይን ኢኻ ትሸጦ። ኦንላይን ትሸጦ። እንታይ ትገብር? ንኣብነት ኣብ በዓል ኣሜሪካ ኹን ኣብ በዓል ኤውሮፓ ገለ እንድሕር ኣለኻ ፀገም ዝበሃል የብልካን። ንዕኡ ኦንላይን ናብ ተራ ገንዘብ ክትቕይሮ ትኽእል ኢኻ። ወይ ከዓ ንዑ ናብ ቢትኮይን ትቕይሮ እሞኒ ካብ ATM ቢትኮይን ኬድካ ከዓ ገንዘብካ ትቕበል። ኣዝዩ ቀሊል እዩ። ነቶም ኣብ ኢትዮጵያ ኹን ኣብ ካልእ ዘለኹም ግን እንታይ ክትገብሩ ትኽእሉ? ኣሕዋትኩም ብኡ እንድሕር ኣለዎም ናብኦም ዝሰድዎም እቲ ትሮን ንሶም ናብ ገንዘብ ቀይሮም ንዓኹም ብደረቕ ገንዘብ ይሰዱልኩም። ወይ ከዓ ኣብዚ ናህና ቲም ስቡር ሴች ሓበሻ ቲም እንድሕር ኣሎ ተመዝጊብኩም በቲ መንገዲ ናባና ትመፁ እሞኒ ትሮን ናባና ከተስግርዎ ከለኹም ንሕና ከዓ ብገንዘብ ብጥረ ገንዘብ ኣብ ኢድኩም ንህበኩም። ስለዚ ናብ ስቡር ሴች ንምምዝጋብ ይኹን ዝኾነ ሓበሬታ እንተደሊኹም ኣብ ዩቲዩብ እንድሕር ትርእይዎ ኣለኹም እዚ ጉዳይ፣ እዚ ቪድዮ፣ ኣብኡ ኮመንት ፀሓፉለይ። በቲ ብኡ ዘሎ ኣድራሻ ከዓ ኣብ ዋትሳፕ ይኹን ኣብ ቴሌግራም ክትሓቱ ትኽእሉ ኢኹም። ነዛ ቻናል ላይክ ክትህብዋ፣ ሳብስክራይብ ክትገብሩ ከዓ you are welcome. Thank you very much for watching.